ከምቲ ታሪክ ዝሰርሖ ከምቲ ጅግንነት ዝፍፅሞ ከምቲ ዝዕወት ድኽመታት እውን ነይሮምዎ እዮም። እንታይ እቲ ድኽመት ይዕወት እሞ ነቲ ዓወት ኣይዕቅቦን። ተቓሊስካ ስዒርካ ነቲ ዓወት ተዘይዓቂብካዮ ድኻም እዩ። መሰል ርእሰ ውሳነና ክነረጋግፅ ተኮይና ብቁጠባ እውን ዓርስና ዝኽኣልና ህዝቢ ክንከውን እንተዘይክኢልና ምፅጋዕና ስለዘይተርፍ ናፃ በይኑ ብዘይ ምግቢ ብዘይ ኢኮኖሚ ብዘይ ልምዓት ናፃ ዋፂና ኢልና ናፃ ክንከውን ምስ ጎና ጎኒ ከዓነ ንኩሉ መሰረቱ ቁጠባ ዓቅምካ እንተዘይሃኒፅካ መሰል ርእሰ ውሳነካ ጥራሕ ምህናፅ እኹል ኣይኮነን። ሕዚ ንኡ ዝምጥን ንኡ ዝፀውር ነፃነትና ዘኽብር ጎይታይን ቤተይ ዘየብል ንኻሊእ ኢድ ዘየነስእ ኢኮኖሚ ቁጠባና ክንሃንፅ ከም ዘለና ዋንኡ ኣብ ሓድነትና እዩ መሰረቱ። ሓድነት እንድሕር ፈጢርና እንድሕር ተወዲብና ዝመፀ ይምፃእ ሓይሊ ኣየንበርክኸና። ቅድሚ ኩሉ ህዝቢ ትግራይ ኣብ ሓደ መስመር ክረብብ ኣለዎ። እቲ ሓደ ኮይኑ ልምዓት እዩ፣ ኢኮኖሚ እዩ። ንኩሉ ነገር ኢኮኖሚካ እንድሕር ደልድሉ ኩሉ ነገርካ ድልድል እዩ። ስለዚ ኢኮኖሚያዊ ዓቅምና ንክድልድል ኩላና ክንቃለስ ክንፅዕር ይግበአና እዩ። ዘይድፈሩን ተተደፊሮም ከዓ ንህብ እዮም እንበሃል ህዝቢ ክንኮን ክእል ኣለና ማለት ሓንቲ እዚኣ። ካልኣይ ብኢኮኖሚ ዝጠንከረትን ንካሊእ ትፅቢት ዘይትፅበን ዓዲ ክንሃንፅ ክንክእል ኣለና። ሳልሰይቲ ብፖለቲካ ኣሸናፍነት ኣብ ማንኛውም መድረኽ ኣሸኒፍናን ረትዕናን ክኸይድ ዝኽእል ብሱል ዝበሰለ መንእሰይን ሕብረተሰብን ምክንያታዊ ዝኾነ ሕብረተሰብ ክንፈጥር እንተለና እዩ። ስለዚ በዞም ሰለስተ ምክንያት እዚኦም እንተጠንኪርና ኩሉ ነገር ንኣና ቀሊል እዩ ኢልና ንሓስብ።